ኣድባራት ወገዳማት ኣክሱም ጽዮን። ርእሰ ኣድባራት ኣክሱም ጽዮን ማለት ናይ መጀመርያ ሳብ ሳህራን ኣፍሪካ ብ4ይ ክፍለ ዘመን ሄዛና ሳይዛና 12 ቤተ መቅደስ ብወርቅን ብዕንቁን ዝሰርሕዋ ካብዚ ጀሚሩ ክሳዕ እቲ ጥንታዊ ቤተ ክርስቲያን ዝኒሄ 12 ቤተ መቅደስ ኣብርሃ ወኣጽብሃ ኣብዚ እዮም ሰሪሖሞ ነይሮም። መሰረት ቤተ ክርስቲያን ጠቕላላ ኣብ ኢትዮጵያ ኣይነበረን። ናይ መጀመርያ ቤተ ክርስቲያን ኣብዚ እዩ ነይሩ። ንሱ 12 ቤተ መቅደስ ብሃዋርያት ምሳሌ ብወርቅን ዕንቁን ሰሪሖሞ ነይሮም። ብድሕሪኡ መን ነጊሳ? ዮዲት ጉዲት 9ይ ክፍለ ዘመን ጉዲት ነጊሳ ኣቃጺላቶ። ካልኣይ ንጉስ ኣንበሳ ውድም ዝተባህለ ሸውዓተ ቤተ መቅደስ እንደገና ብእምኒ ኣሐዲስዎ። እቲ ንሪኦ ዘለና እዚ ኣንበሳ ውድም እዩ ሰሪሕዎ። እንደገና ብ15 ክፍለ ዘመን ግራኝ መሓመድ ኣፍሪስዎ። ክልተ ግዜ እዩ ፈሪስዎ እዚ። ሳልሳይ ሃፀይ ፋሲለደስ ካብ ጎንደር መጺኦም ማርያም ጽዮን ገዳም ኢሎም ሃፀይ ፋሲል እዚኣ መበል ሳልሳይ ሰለስተ መቅደስ ዘለዎ ገይሮም እዚኣ ሃፀይ ፋሲል እዮም ሰሪሖም። እዚ ንሪኦ ዘለና ገዳም ካብ ስርናይ፣ ካብ እንቋቑሖ፣ ካብ ተልባ፣ ካብ ቆዳ ቀላቒሎም ሓዊሶም እዮም ሰሪሖሞ። ኣብዚ ገዳም እዩ ኣንስቲ ኣይኣትዋን። ኣፄ ሃይለ ስላሴ ግን ናይ ኣንስትን ንሰብኡትን ኢሎም ብ1957 ዓመተ ምህረት እዚኣ ዓባይ ቤተክርስትያን ሃፀይ ሃይለ ስላሴ ሰሪሖሞ። እዚ ሻው ብእምነ በረድ 1,300,000 እዩ ወዲኡ ብሃይለ ስላሴ ግዜ። እዚ ዓብዪ ቤተክርስትያን እና እዚ ሰፊሕ ቤተክርስትያን ናይ ኣንስትን ሰብኡትን ዝሰርሕዎ ሃይለ ስላሴ እዩ። እዛ ማእኸል ንሪኣ ዘለና ደሞ ዘከመ መጽአ ቀዳማዊ ምኒልክ ወልደ ሰሎሞን ወልደ ዳዊት እምኢየሩሳሌም ታቦተ ጽዮን እኂዞ ቦአ ሀገረ ኣክሱም እየን። ናይ መጀመርያ ንጉሰ ኢየሩሳሌም ዳዊት፣ ወዲ ዳዊት ሰሎሞን፣ ወዲ ሰሎሞን ቀዳማዊ ምኒልክ ሒዝዋ ዝመጸ ንጽላት ኣብዚኣ እያ ዘላ ናይ ሙሴ። ናይ ሙሴ ጽላት ሓደ ባሕታዊ ጥራሕ እዮም ዝኣትዉ፣ ማንም ሰብ ኣይኣቱን። እሳተ መለኮት ስለ ዝኾነ ኣብዚኣ ጽላት ቤት ትበሃል። እና መናገሻ እውን ኣብ ርእሰ ኣድባራት ወገዳማት ኣክሱም ጽዮን ብምሉኦም ነገስታት ኣብዚኣ እዮም ዝነግሱ ነይሮም። ብሃይማኖት ተተሓሓዘ ናይ ሶሎሞኒክ ዳይናስቲ ዝበሃሉ ብምሉኦም ኣብዚኣ እዮም ዝነግሱ ነይሮም። ክሳብ ሃፀይ ሃይለ ስላሴ ልዕሊ 301 ነገስታት ኣብ ኣክሱም ጽዮን ነጊሶም። ምስ ነገሱ እቲ ዘውዶም፣ መስቀልን ከበሮ ወርቂ፣ ወርቂ ልብሲ፣ ብምሉእ ንዋየ ቅድሳት ሂቦም ኣይኸዱን። ጽላት ኣብቲ ውሽጢ ኣሎ ማለት እዩ። እና እዚ ዓብዪ ታሪክ ዘለዎ ናይ ርእሰ ኣድባራት ወገዳማት ኣክሱም ጽዮን ብሰፊሑ እዚ ይመስል። ግን ብዙሕ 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 ነገራት እዩ ዘለዎ። ምስቲ ግዜኹም ኣንጻር እዚ እቲ ዓብዪ ታሪክ ክሳብ ኣብዚ ይኸውን። ኣብዚኣ መጺኡ ዝሰዓመ ኢየሩሳሌም ሰዓመ እዩ። ዳግማዊት ኢየሩሳሌም ማለት እዚኣ እያ። እንኳዕ ናብዚ የብቅዐኩም፣ እንኳዕ ብሰላም መጻእኩም። እቲ ዓብዪ ታሪክ እዚ ይመስል ማለት እዩ። ናብዚ ወዲአ ኣለኹ። ብርቅና ዓለም ብቁልዕነት ገዳም ኮይኑ ኣሎ ህይወተይ ዝተመልአ ድኻም። ለምንለይ ድንግል ክወፅእ ካብ መርገም። ለምንለይ ድንግል ክወፅእ ካብ መርገም። ብመንፈስ ጀሚረ ብስጋ ወዲኤ፣ ንስጋይ ኣይኮነ ንነፍሰይ ጎዲኤ፣ ተዳኺመ ኣለኹ ማይ ህይወት ጸሚኤ። ድንግል ማርያም እመ ኣዶናይ ለምኒ ወድኺ ክድሕን ህይወተይ። ብርቅና ዓለም ብቁልዕነት ገዳም ኮይኑ ኣሎ ህይወተይ ዝተመልአ ድኻም። ለምንለይ ድንግል ክወፅእ ካብ መርገም። ለምንለይ ድንግል ክወፅእ ካብ መርገም። ብርቅና።